ሰላም ዝኸበርኩም ተኸታተልቲ ቀንዴል፣ ናይ ሎሚ ዕለታዊ ዜና ስፖርት ቀጺሉ ይቐርብ። ኣሰልጣኒ ክለብ ማንቸስተር ዩናይትድ ሆዜ ሞሪኖ ብንጥፈታት ክለቡ ኣብ ምስግጋር ተጻወትቲ ሻቕሎቱ እናዓበየ ከም ዝመጸ ዘ ጋርዲያን ሓቢራ። ማንቸስተር ዩናይትድ ንክረምታዊ ምሕዝነታዊ ዑደት ናብ ኣሜሪካ ትኸደሉ ዝመጽእ ሰንበት ዕለት 8 2017 ኮይኑ፣ ክሳብ ሕጂ ሽወደናዊ ተኸላኻላይ ቪክተር ሊንደሎፍ ጥራይ ምፍራሙ ነቲ ናይ ምስግጋር ንጥፈታቱ ቀልጢፉ ከጠናቕቕ ዝፈቱ ኣሰልጣኒ ከናድዶ ጀሚሩ ኣሎ። ማንቸስተር ዩናይትድ ኣብ ዝሓለፈ ግንቦት ዋንጫ ኤውሮጳ ሊግ ኣብ ዝተዓወተትሉ ግዜ፣ መሪኖ ንጋዜጠኛታት ኣብ ዝሃቦ ሓበሬታ፣ ከፈርሞም መዲብዎም ዘሎ ተጻወትቲ ብቕልጡፍ ኣብ ትሕቲኡ ከእትዎም ከም ዝደልን እቲ ስራሕ ንምኽትል ፈጻሚ ኣቦ መንበር ማንቸስተር ዩናይትድ ኤድ ውድዋርድ ከም ዝግደፍን ከይሓብአ ድሌታቱ ከም ዘነጸረ ዝፍለጥ እዩ። መሪኖ ኢሉ፣ ኤድ ውድዋርድ ሊስታ ኣነ ዝደልዮም ዓይነት ተጻወትትን ብዝሕን ቅድሚ ክልተ ወርሒ ቢለ ሂበዮ እየ። ስለዚ እቲ ስራሕ ኤድ ውድዋርድን ወነንቲ እታ ክለብን መሳርሕቶምን ኣብ ግብሪ ከውዕልዎ ይገድፎ ክብል ተዛሪቡ። መሪኖ ከም ልምዲ ቅድሚ ክረምታዊ ምሕዝነታዊ ዑደት ዘገድስዎ ተጻወትቲ ገዚእካ ምጽፋፍ ዝፈቱ ኮይኑ፣ ክለቡ ኣብ ዑደት ኣብ ትኸደሉ ድማ እቶም ሓደስቲ ተጻወትቲ ምስቶም ነባራት ክለማመዱን ፕሪምየር ሊግ ቅድሚ ምጅማሩ ከኣ ምስ ሓዳስ ጋንትኦም ተወሃሂዶም ክጸንሑ የኽእሎም እዩ ዝብል ተሪር እምነት እዩ ዘለዎ። እቲ መበገሲ ከምዚ ኮይኑ ከሎ ከኣ እምበኣር ድሌታትን ክውንነትን ሞሪኖ ሕቖን ከብድን ክኸውን ዝረአ ዘሎ። ሽዱሽተ ሰሙን ሓሊፉ ውዕላት ናይ ተጻዋታይ ቸልሲ ንማኛ ማቲክን ተጻዋታይ ሪያል ማድሪድ ኣልቫሮ ሞራታን ላህመም እናበለ ክመጽእ ዝተዓዘበ ሞሪኖ ከይገረሞ ኣይተረፈን ክትብል ዘ ጋርዲያን ትንታንኣ ትቕጽል። ቅድሚ ሰንበት ክፍርሙ ዝጽበዮም ንማኛ ማቲክን ኣልቫሮ ሞራታን እንተዘይፈሪሞም ናይ ስራሕ ምሕዝነት ሞሪኖን ኤድ ውድዋርድን ብኣሉታ ክጸልዎ ከም ዝኽእል ይእመት። ቸልሲ ንማኛ ማቲክ ቅድሚ ምስዳዳ ንናይ ሞናኮ ቲሞ ባካዮኮ ክትገዝኦ ብምህቃናን ጉዳይ ኣልቫሮ ሞራታ ከኣ ምስ ጉዳይ ዴቪድ ዴሄ ብምትሓሓዙ ነገራት ክሓላልኽ እኳ እንተኸኣለ፣ ኤድ ውድዋርድ ምትዕጽጻፉ ኣዕዚዙ ግዜን ትርፊ ግዜን ክንዲ ዝሰርሕ ኣብ መወዳእታ ናይ ወርሒ ሰነ ኣብ መንጎ ብሪቲሽን ኣይሪሽን ላዮንስን ዝነበረ ናይ ክሪኬት ጸወታ ክርኢ ንኒው ዚላንድ ምብራሩ ንሞሪኖን ተሓጋገዝቱን ከየርመሞም ኣይተረፈን። ኣብ 2013 ንናይ ቅድም ምኽትል ኣቦ መንበር ማንቸስተር ዩናይትድ ዴቪድ ጊል ተኪኡ ዝመጸ ኤድ ውድዋርድ ሓያል ጎኑ ኣብ ቢዝነሳዊ ዕቤት ናይታ ክለብ ኮይኑ፣ ኣብ ናይ ኩዕሶ እግሪ መዳይ ግን ኣብዚ ዝሓለፈ ኣርባዕተ ዓመታት ንደገፍቲ ማንቸስተር ዩናይትድ ዘሻቐለ እዩ ነይሩ። ገለ ካብቲ እቲ ምኽትል ፈጻሚ ኣቦ መንበር ብቐጻሊ ዝንቀፈሉ ሕሉፍ ንጥፈታቱ፣ ምቑጻር ምስ ደረጃን ፍልስፍናን እታ ክለብ ዘይከዱ ኣሰልጠንቲ፣ ክትሓተሎም ዝኸረምካ ተጻወትቲ ኣብ መፈጸምትኡ ዘይምብጻሕ፣ ክውንነታውያን ዘይኮኑ ናይ ዓለምና ከዋኽብቲ ክትሃድን ምኽራም፣ ንዘይግብኦም ተጻወትቲ ልዕሊ ዝግብኦም ከፊልካ ምምጻእን ካልእን ይርከብዎም። እዚ ሕሉፍ ተመክሮ እምበኣር ንኣሰልጣንን ደገፍትን ማንቸስተር ዩናይትድ ከሻቕሎም ጀሚሩ ዘሎ። ብኻልእ ጎኑ ከኣ ምስ ምምጻእ ኤድ ውድዋርድ ኣብ ሓላፍነት እታ ክለብ ማንቸስተር ዩናይትድ ናይ ዓለምና ግሎባል ማርክ ወይ ከኣ ብራንድ ክትከውን ከኣለት። ከመይ ኢሉ ደኣ እሞ ኤድ ውድዋርድ ነቲ ንማንቸስተር ዩናይትድ ካዕቦ ዓወታት ክትሓፍስ ዝሓገዘ ናይ ቅድም ኣቦ መንበር ዴቪድ ጊል ክትክኦ ዝኸኣለ፧ እንታይ ኳሊቲ ኮን ተራእዩሉ እዩ፧ እሞ ኸኣ ንማንቸስተር ዩናይትድ ናብዚ ኩሉ ውረድ ደይብ ኣርባዕተ ዓመታት ዝሸመማ ዕጫ ዶ ኾን በጺሕዎ ይኸውን፧ እቲ መልሲ ከምዚ እዩ። እዚ ምሩቕ ናይ ፊዚክስ ኣካውንታንት ከምኡውን ኣብ ንግዳዊ ጨንፈር ማንቸስተር ዩናይትድ ንሸውዓተ ዓመት ዝሰርሐ ቅድሚ ኣርባዕተ ዓመት መን ምዃኑ ዝፈልጦ ኣይነበረን። መበገሲ ምምጻእ ኤድ ውድዋርድ ንቕድሚት ዝኾነ እምበኣር ኣብ 2003 ኣብታ ክለብ ኣብ ዝተወስደ ምቅይያር ኣሰራርሓ ቅርጺ ወይ ከኣ ሞዴል እዩ። ዕላማ ናይቲ ብቦርድን ወነንቲ ብርክን ናይታ ክለብ ዝተወስደ ተበግሶታት ኣሰራርዓ ናይታ ክለብ ናብ ኣውፈርቲ ብርክታት ክገዝእሉ ዝኽእሉ ምቕያሩ ኮይኑ፣ ብኡ ኣቢሉ እውን ጠቕሊሉ ክገዝኣ ዝኽእል ኣውፋሪ እንተተረኽበ ተባሂሉ እዩ። እዚ ተበግሶ እዚ ኣብ መጀመርያ ብገለ ወነንቲ ብርክታ ክለብን ብደገፍትን ተሪር ተቓውሞ እኳ ተጓነፎ፣ እቲ መደብ ንቕድሚት ብምኻድ ድሕሪ ናይ ዝተወሰኑ ካብ ማእከላይ ምብራቕ ዝመጹ ኣፈናውያን ዓደግቲ፣ ኣብ 2005 ኣሜሪካዊ መልኮም ግሌዘር ምስ ስድራ ቤቱ ናይ ምግዛእ እማመ ሒዙ ቀረበ። እቲ ውዕል ንኽፍረም ዝተጠናነጉን ከበድትን ሕልኽላኻት ክሓልፍ ኣለዎ። ስድራ ቤት ግሌዘር ብለቓሕ ይገዝእዋ ስለ ዝነበሩ፣ ክንደይ መጠን ወለድ፣ ክንደይ ዝኸውን ለቓሕ ከም ዝግብኦም፣ ልቕሖም ብግቡእ እንተዘይመሊሶም ናብ ሸየጥቲ ብርክታ ክለብ ክትምለስ ዝብሉን ካልእን ሓለኽቲ ንኡስ ስምምዓት ንነገራት ስድሪ ክሰድዎ ኣይከኣሉን። እቲ ውዕል ክፍረመሉ ዘለዎ 0 ሰዓት ዴድላይን 1 ሰዓት ጥራይ ተረፎ። እቲ ናይ መሸጣ መስርሕ ክፈሽል ተገማገመ። ኣብ ሕመረት እዚ ድብልቕልቕ ዝበለ ጸሊም ግመ ግና ብልጭትኡ ዘይቀሃመ ቁልዒ ነበረ፣ ኤድ ውድዋርድ። ኣብቲ ግዜ እቲ ኣብ ባንኪ ወፍሪ ኣሜሪካ ጄፒ ሞርጋን ዝሰርሕ ዝነበረ እሞ ብሓለፍቲ ጄፒ ሞርጋን ባንክ ናይ ኣካውንቲንግ ወይ ከዓ ሕሳብ ናይቲ ዝፍረም ውዕል መሸጣ መሪሕ ኮይኑ ክገላልሆ ገላሊሁ እውን ኣብ መስመር ሕንጻጽ ከብጽሖ ዝተመዘዘ ኤድ ውድዋርድ እዩ ነይሩ። ብርቱዕ ብልሕን ምትዕጽጻፍን ዝሓትት ሓላፍነት። ኣብ መበል 11 ሰዓት ስድራ ቤት ግሌዘር ኢዶም ሂቦም። ኤድ ውድዋርድ ግና መወዳእታ ክእለቱን ተመክሮኡን ብልሑን ኣወሃሂዱ ነቲ መስርሕ ውዕል መሸጣ ቅድሚ ናይ 0 ሰዓት ኣብ መስመሩ ኣብጽሖ። ካብዛ ዕለት እዚኣ ከኣ ስድራ ቤት ግሌዘር ንኤድ ውድዋርድ ናብኦም ብምስሓብ ከም ክቡር ወርቂ ናይታ ክለብ ክርእይዎ ጀመሩ። ኣብ ብርቱዕ ረመጽ ተፈቲኑ ነጸብራቑ ዘመስከረ ክቡር ማዕድን። ዴቪድ ጊል ኣቦ መንበር ኣብ ዝነብረሉ ከም ሓላፊ ንግዳዊ ጨንፈር እታ ክለብ እኳ እሰርሕ እንተነበረ፣ ውዒሉ ሓዲሩ ናብ ናይ ኣቦ መንበርነት ምምጽኡ ግና ዘይተርፍ ምንባሩ ብሰራሕተኛታት እታ ክለብ ርዱእ እናኾነ መጸ። እቲ ምሩጽ ናይዛ ስድራ ቤት ግሌዘር ዝኾነ ኤድ ውድዋርድ ዳርጋ መዓልታዊ ምስ ሓለፍቱ ክራኸብ ከሎ፣ ናይ ዴቪድ ጊል ርክብ ግና ናብ ሓደ ግዜ ኣብ ሰሙን ጥራይ ተደረተ። ውዒሉ ሓዲሩ ከኣ ኣብ 2013 እቲ ዘይተርፍ ዝተባህለ መጸ። ዴቪድ ጊል ብድልየቱ ካብ ስልጣኑ ብምውራድ ከም ኣባል ቦርድ እታ ክለብ ጥራይ ኮይኑ ክሰርሕ መረጸ። ከም መተካእትኡ ከኣ እዚ ናይ ሕጂ ኤድ ውድዋርድ። ወላ እኳ ምውራድ ስልጣን ዴቪድ ጊል ጎነጻዊ ነይሩ ክበሃል እንተዘይተኻእለ፣ ብስውሩን ልኡምን ግን ስድራ ቤት ግሌዘርን ኤድ ውድዋርድን ናብዛ መዓልቲ እዚኣ እዮም ዝሰርሑ ነይሮም። ኤድ ውድዋርድ ካብ ዝስየም ጀሚሩ ኣብ ቀዳማይ መዓልቱ ክገብሮ ዝጀመረ ንብራንድ ወይ ከዓ ሽም ማንቸስተር ዩናይትድ መሸጣ ኣልማዝ ብምባል ኣብ ኩሉ ጨናፍር እዛ ዓለም ናብ ካሽ ምቕያሩ እዩ። ማንቸስተር ዩናይትድ ንዓመታት ብፍላይ ከኣ ኣብ ርሑቕ ኤስያ ከም በዓል ህንዲ፣ ማሌዥያ፣ ኢንዶኔዝያ፣ ቻይናን ሰፊሕ ዝኾነ ናይ ደገፍቲ ዝርግሐ እንተነበራ፣ ኣብ ረብሓኣ ክትቅይሮ ግና ኣይከኣለትን ነይራ። ምስ ምምጻእ ኤድ ውድዋርድ ግና ክቕየር ጀመረ። ቅድሚኡ ኣብ ዝነበረሉ ግዜ ኩሉ ዝግበር ዝነበረ ፈተነታት ፍረ ኣይረኸበን። ንኣብነት መጋዜን ኣዳልዮም ክሸጡ እንተፈተኑ ተመሳሰሊ ዝተመስርሐ ወይ ከዓ ካውንተርፊት መጋዜን ይስራሕ። ማልያታት ክሸጡ እንተፈተኑ ከምኡ ዝተመስርሐ ማልያታት እቲ ዕዳጋ የዕለቕልቕ። ኤድ ውድዋርድ ምስ መጸ ግና ንዓለማዊ ዝርግሐ ደገፍቲ እታ ክለብ ብጂኦግራፊያዊ ዞባታት ብምክፍፋል እቲ ኮንትራት ናብ ንኡሳን ተኾናተርቲ ወይ ከዓ መወልቲ ስፖንሰርስ ብምሻጥ ዝግባእ ገንዘቡ ይእክብ። ብኸምዚ ኣገባብ እዚ ከዓ ንግዳዊ መዳይ ናብ ስሩዕ ሰንሰለታዊ ኣሰራርሓ ብምቕያር ነታ ክለብ ናይ ዓለምና ዝዓበየት ወይ ከዓ ዝሃብተመት ክለብ ክትከውን ኣብቅዓ። ቅድሚ ኤድ ውድዋርድ ብኸምዚ ኣገባብ ትሰርሕ ዝነበረት ክለብ ኣይነበረትን ጥራይ ዘይኮነት፣ ናይ ዓለምና ዝዓበያ ክለባት ሪያል ማድሪድን ባርሴሎናን ነዚ ናይ ኤድ ውድዋርድ ሞዴል ወይ ከዓ ቅርጺ ተኸቲለን ክሰርሓ ጀመራ። ኣብ ኩዕሶ እግሪ ጥራይ ዘይኮነ ግና መወልቲ ወይ ከዓ ስፖንሰራት ብኸምዚ ጌርካ በብዝግብኦም ዓውዶምን ሞዮኦምን ሰሪዕካ ኣብ ማእከል ኮንካ ሕምረት ምምጻይ ወላ ኣብ ካልእ ንግዳዊ ኣሰራርሓ እውን ልሙድ ኣይነበረን። ብኸምዚ ከዓ ኤድ ውድዋርድ ኣብ ኩሉ ኩርናዕ ዓለም ዘለዉ ዕሉላት ደገፍቲ እታ ክለብ ብቐሊሉ ናብ ምንጪ ካሽ ኣብ ምቕያር ተዓወተ። ስለዚ ከዓ እዩ ናይ ማንቸስተር ዩናይትድ ናይ ንግዳዊ ኣታዊታት ኣብ መንጎ 2009 2014 ካብ 23 ሚእታዊት ናብ 43 ሚእታዊት ክብ ዝበለ። ፎርቡስ መጋዜን ናይ 2017 ክለባት ዓለምና ዝሃብተመት ክለብ ኢሉ ኣብ ዘውፅኦ ሊስታ ማንቸስተር ዩናይትድ 3.69 ቢልዮን ተተሚና ኣብ ቀዳመይቲ ሰሪዕዋ ይርከብ። ባርሴሎና 3.64 ቢልዮን ተተሚና ኣብ ካልኣይቲ ክስራዕ ከላ፣ ሪያል ማድሪድ ከኣ 3.58 ቢልዮን ተተሚና ኣብ ሳልሰይቲ። እሞ ኸ ኤድ ውድዋርድ ነዚ ካብ ሜዳ ወጻኢ ዝተጎናጸፎ ኣንጸባራቒ ዓወታት ኣብ ውሽጢ ሜዳ ይደግሞ ዶ ይኸውን? እቲ መልሲ ኣብ ቀጻሊ ዝረአ ኮይኑ ንሕጂ ሰሰናዩ።